ናብ ሎሚ ቀዳም 13 ሕዳር ኣብ ዘውግሐ ለይቲ ኣብ ከተማ ኣስመራ ከባቢ ሓድሽ ዓዲ ኣብ ሓደ መንበሪ ገዛ ብሰንኪ ዘጋጠመ ባርዕ ሓዊ ህይወት ጓል 30 ዓመት መንእሰይ ጠፊኡ። ሓላፊ መርመራ ገበን ሳልሳይ መደበር ፖሊስ ኣቶ ሙሉ ተኽለ ኣብ ዝሃቦ ሓበሬታ፣ እቲ ሓደጋ ኣብ መርመራ እኳ እንተሎ፣ ጠንቁ ዘይጠፍአ ሽምዓ ምዃኑ ዘነጽር ሓበሬታ ከም ዘሎ ብምጥቃስ፣ ህዝቢ ኣብ ኣጠቓቕማ ምስ ሓዊ ዝተኣሳሰር ነገራት ጥንቃቐ ከዘውትር ኣዘኻኺሮም። ብሰንኪ እቲ ሓደጋ ሙሉእ ንብረት ናይቲ ገዛ ከም እተሃሞኸ ድማ ሓቢሮም። ነቲ ባርዕ ሓዊ ናብ ካልእ ንኸይልሕም ኣብ ምጥፋእ ካብ ዝተሓባበሩ ኣቶ ክፍላይ ንጉሩ ንኤሪና ኣብ ዝሃቦ ሓበሬታ፣ ዘጋጠመ ባርዕ ኣጀማምርኡ ከቢድ ከም ዝነበረ፣ እንተኾነ ግን ነበርቲ ምስ ኣባላት ፖሊስን ወተሃደራት ከተማን ብዘካየድዎ ጻዕሪ ብኣጋ ኣብ ትሕቲ ቁጽጽር ከም ዝወዓለ ኣብሪሁ።